سلام زغبركم تقاتلتنا نلومي عداقة أكسيون انتايو كما يسرح أبو نخنطفك انتا كتقبر عليك كنرينا سنعي مكتتال عداقة أكسيون أفرتي بهزبي ناي زنقدا كوبانياتات أكسيون زغزلون زيشتولن يو كوبانياتات نا أفرتي وانت بتصعيد بمشات رأس مال زيكوالو مدرخون يو عداقة أكسيون نتنكسفحن كعبيان زدليا كوبانياتات وساني زخون اللو مخنيات كاب زتفلاليو أفرتي جنزب كرخبا سلا زخيلن يو بأنصارو أفرتي مس غزي واغو كوسخي إيلوم ناي زامن اللو كوبانيا أكسيون بمعداك تتقمتي كخونو يخلو إذا ما كاب زوفر ومخسب كرخبية خلام أب عداقة أكسيون كوبانياتات نوانت نايت كوبانيا زوكل أكسيون يوتسا بدحريو إزم أكسيونات أب كم نيويورك ستوك إكسشينج وي ناسداك زامسلو عداقاتات أكسيون يعدقون يشيطون ዋጋታት ናይዞም ኣክስዮናት ኣብ ዝተፈላለዩ ረቑሒታት መሰረት ብምግባር ይንቀሳቐስ። እዚ ድማ ኣፈጻጽማ እቲ ኩባንያ ቁጠባዊ ኩነታትን ስምዒት ኣውፈርትን ዘጠቓልል እዩ። ኣውፈርቲ ኣክስዮን ናይ ሓደ ኩባንያ ብትሑት ዋጋ ብምዕዳግን ብዝለዓለ ዋጋ ብምሻጥን ወይ ድማ ዲቪደንድ ብምቕባል ገንዘብ ክረኽቡ ይኽእሉ። ኣብ ዕዳጋ ኣክስዮን ንምውፋር ክልተ ቀንዲ መንገድታት ኣለዉ። ብውልቂ ኣክስዮን ወይ ብናይ ሓባር ፋንድ ውልቀ ኣክስዮናት ኣውፈርቲ ናይ ፍሉያት ኩባንያታት ኣክስዮን ክገዝኡ ዝኽእሎም ክኸውን ከሎ ናይ ሓባር ፋንድታት ድማ ካብ ብዙሓት ኣውፈርቲ ገንዘብ ኣዋሃሂዶም ኣብ ዝተፈላለየ ፖርቶፊልዮ ኣክስዮናት ወፍሪ ይገብሩ። ክልቲኦም ኣማራጺታት ዝተፈላለየ ደረጃ ሓደጋን መኽሰብን ዝህቡ ኮይኖም ኣውፈርቲ ምስ ፋይናንሳዊ ዕላማታቶምን ንሓደጋ ናይ ምጽዋር ዓቕሞምን ዝሰማማዕ ስትራቴጂ ክመርጹ ይኽእሎም። ኣብ ዕዳጋ ኣክስዮን ወፍሪ ብምግባር ምስ ግዜ ሃብቲ ንምህናፅ ዝሕግዝ መንገዲ ክኸውን ይኽእል እዩ። ምክንያቱ ብታሪክ ክረአ እንከሎ ዕዳጋ ኣክስዮን ካብ ካልኦት ወፍርታት ከም ቦንድ ወይ ናይ ውህለላ ሕሳብ ዝለዓለ ረብሓ ይህብ ምዃኑ ስለ እንግንዘብ። ይኹን እምበር ኣብ ዕዳጋ ኣክስዮን ወፍሪ ምግባር ሓደጋታት እውን ኣለዎ። ምክንያቱ ዋጋ ኣክስዮን ብሰፊሑ ክለዋወጥ ስለ ዝኽእልን ኩሉ ግዜ መኽሰብ ጥራይ ንኽትረክብ ውሕስነት ስለ ዘየለን ኣውፈርቲ ብግቡእ ዝተሰነየ ውሳነታት ንኽወስዱን ኣብ ዕዳጋ ኣክስዮን ወፍሪ ብምግባር ረብሓ ንኽረኽቡን መጽናዕቶም ክገብሩ ወፍርታቶም ከብዝሑን ብዛዕባ ኣንፈታት ዕዳጋ ሓበሬታ ክረኽቡን ኣገዳሲ እዩ። ብሓፈሻ ዕዳጋ ኣክስዮን ንመስርሕ ካፒታል ብምምቻእ ኣውፈርቲ ሃብቶም ንኽዕብዩ ዕድላት ብምፍጣርን ኣብ ቁጠባ ወሳኒ ተራ ይጻወት። ዕዳጋ ኣክስዮን ብኸመይ ከም ዝሰርሕ ብምርዳእን ንጹር ናይ ወፍሪ ስትራቴጂ ብምምዕባልን ውልቀ ሰባት ሃብቲ ንምህናፅን ፋይናንሳዊ ዕላማታቶም ንምዕዋትን ብዝህቦ ዕድላት ተጠቀምቲ ክኾኑ ይኽእሉ። ግቡእ መጽናዕትን ውጥንን ኣሰኒኻ ኣብ ዕዳጋ ኣክስዮን ወፍሪ ምግባር ኣብ ነዊሕ እዋን ሃብትኻ ንምዕባይ ዓስቢ ዝርከቦ መንገዲ ክኸውን ይኽእል እዩ። ኣክስዮን ንምግዛእ ክትክተሎ ዘለካ መርሓ ቁጽሪ 1 ንነብስኻ ምምሃር ቅድሚ ናብ ዕዳጋ ኣክስዮን ምዝላልካ ከመይ ከም ዝሰርሕ ምርዳእ ኣገዳሲ እዩ። ብዛዕባ ዝተፈላለዩ ዓይነታት ኣክስዮናት ከመይ ጌርካ ትካላት ትመምየን ከምኡውን ኣብ ወፍሪ ዘስዕቦ ሓደጋታት ተመሃር። ቁጽሪ 2 ደላላይ ምረጽ ኣክስዮን ንምግዛእን ንምሻጥን ናይ ደላላይ ሕሳብ ክትከፍት ከድልየካ እዩ። ብመንጽር ክፍሊትን ዝህብዎም መሳለጥታትን ንዓኻ ዝምጥን ደላላይ ንምርካብ ኣብ ዝተፈላለዩ ናይ ደላሎ ትካላት ምርምር ግበር። ቁጽሪ 3 ንዝኸፈትካዮ ናይ ደላሎ ሕሳብካ ምምዋል ናይ ደላሎ ሕሳብ ምስ ከፈትካ ገንዘብ ኣብኡ ክትእቱ ከድልየካ እዩ። እዚ መብዛሕትኡ ግዜ ብባንክ ዝውውር ወይ ድማ ሕሳብካ ምስ ናይ ደላሎ ኣካውንት ብምትእስሳር ክግበር ይከኣል። ቁጽሪ 4 ኣክስዮናት መርምር
ኣብቲ ናይ ደላሎ ኣካውንትኻ ዝርከቡ ጸጋታት ተጠቂምካ ዝተፈላለዩ ኣክስዮናት መርምር። ብግቡእ ዝተሰነየ ውሳነ ንምውሳን ፋይናንሳዊ ኩነታት ተስፋ ዕብየትን ኣንፈታት ዕዳጋን ናይቲ ኩባንያ ርአ። ቁጽሪ 5 ትእዛዝ ምሃብ ክትገዝኦ ዘለካ ኣክስዮን ምስ ወሰንካ ብመንገዲ ናይ ደላሎ ኣካውንትኻ ትእዛዝ ወይ ኦርደር ኣእትው። ኣክስዮን በቲ ሕጂ ዘሎ ዋጋ ዕዳጋ ክትገዝእ ወይ ድማ ብፍሉይ ዋጋ ገደብ ትእዛዝ ከተቐምጥ ትኽእል ኢኻ። ቁጽሪ 6 ወፍርታትካ ምክትታል ኣክስዮናትካ ከመይ ከም ዘለዉ ተኸታተልን ዝኾነ ይኹን ንዋግኦም ክጸሉ ዝኽእል ዜና ወይ ፍጻሜታት ክትፈልጥን ጸዓር። ኣብ ናይ ደላላ ኣካውንትኻ መጠንቀቕታታት ወይ መፍለጢታት ምድላው ኣብ ግምት ኣእትው። ቁጽሪ 7 ሓበሬታ ምእካብን ልዑል ትዕግስቲ ምውናንን ኣብ ዕዳጋ ኣክስዮን ወፍሪ ምግባር ትዕግስትን ናይ ነዊሕ ግዜ ኣረኣያን ይሓትት። ብዛዕባ ኣንፈታትን ፍጻሜታትን ዕዳጋ ሓበሬታ ረኸብ። ኣብ ዋጋ ወፍርታትካ ንዝፍጠር ምልዋጥ ድማ ብኣንክሮ ተኸታተል። ኣድላይ እንተኾይኑ ካብ ናይ ፋይናንስ ክኢላ ሓገዝ ምሕታት እውን ኣብ ግምት ኣእትው። ስለምክትታልኩም እንዳመስገና ናይ ሎማዓንቲ ሕሳብኩም ሳብስክራይብ ምግባር ጥራያ። መቕሽሽ ክትህቡ እንተደሊኹም ከዓ ላይክ ወስኹላ። ሰላም